سيفيكس انت خوينا كمينستر تمرت تسحيبه ብዙሕ እንዲዩ ተገይሩ ሓደ ካፍቲ ኮምፕሊኬትድ ዝኾነ ነገር እዩ እዚ ንዓይ እውን ሓደ ካፍቲ ሕቶ ዝኾነኒ ምንታይ ተሳሒቡ I have no idea ክሳብ ሕጂ ማለት እዩ አንተ ወይ ትካተዖም ነርካ ወይ ምስኦም ትመላለስ ነርካ ብዛዕባ ናጽነት ድበሃል እንድሕር ርኢኻዮ ሓንቲ ሃገር ኣነ ብሲቪክስ የኽዛረበካ ሕጂ ሓንቲ ሃገር እንድሕር ናጽነት ተጎናፂፋ ትበሃል ተኾይና እንታይ ዓይነት ጋቨርንመንት ይኽህሉ ዘሎ ድብል ሕቶ ክመፀካ ኣለዎ ኦኬ ሕጂና እምነት ንዓኻ ሓተካ ኣብ ኤርትራ limited government power di ዘሎ unlimited government power di ዘሎ ቶላት ሓፈሻው ካብ ኤርትራ ኮ government እቲ ዘሎ government ሲ ናይ ውልቀ መላኽ government እዩ ስለዚ unlimited okay yeah unlimited government power ይባል ኣብ civics ማለት እዩ እዚኻ all power in the hand of one leader ይብል like dictatorship okay ሕጂ ነዚ እንድሕር ህዝቢ ወይ እቲ ሰብ ከተግብሮ ወይ ክመሃሮ እንደይክእል ተኾይኑ ክርዳእካ ዝኽእል ሰብ የለን ንኣብነት ሓንቲ ሕቶ ካሓተካ ሲቪክስ እንታይ ኮይና ካብ ሚኒስትሪ ትምህርቲ ተሳሒባ ብዙሕ እንዲዩ ተገይሩ ሓደ ካፍቲ ኮምፕሊኬትድ ዝኾነ ነገር እዩ እዚ ንዓይ እውን ሓደ ካፍቲ ሕቶ ዝኾነኒ ምንታይ ተሳሒቡ I have no idea ክሳብ ሕጂ ማለት እዩ ግን ባይዶ ጽቡቕ ኩርናዕ ጠመተይ ኣይጸላኮ ስለዚ ሓደ ሰብ መንእሰይ ክልወጥ ተኾይኑ መጀመርያ ተሓሳስባ እዩ ክልወጥ ኣተሓሳስቡ ክልወጥ ተኾይኑ ካብ ዓሌትነት ናጻይ ካብ ኣውራጅነት ናጻይ ኣብ ሃገራውነት ክሓስቢ ብሃገር ክሓስብ እንተኾይኑኻ ብህዝቢ ምሕሳብ ይጅምር ማለት እዩ ተረዲኻን ሕጂ ሲቪክስ ንምንታይ ተኣልቴልካኒ ኣብ ሲቪክስ ኩሉ ኣሎ ኤሌክሽን ኣሎ ዲሞክራቲክ ራይት ዝበሃል ፖለቲካል ራይት ዝበሃል ኣሎ ፍሪ ስፒች ዝበሃል ኣሎ ፍሪ ፕረስ ዝበሃል ነገራት ኣሎ ማለት እዩ እዚ ኩሉ እንድሕር እቲ መንእሰይ እቲ ሰብ ብኡ ክምራሕ ተኾይኑ ኮንስቲቱሽን ባዕሉ ናብኡ ክትግበር እንድሕር ኮይኑ ተረዲኻኒ ነዚ ነገራት ንኸይፈልጥ መጀመርያ እንታይ እትልካኒ ካብ ሚኒስትሪ ትምህርቲ እንድሕር ተሳሒቡ ሲቪክስ ሰባበ እዩ ክሕባእ እትልካኒ ሓቂ ፈቲ ይኮነን ሓደ ዘይተማሃረ ሰብ ኣብ ዓሌትነት ኣብ ኣውራጃውነት ኣብ ካልእ ይኸይድ ማለት እዩ ተረዲኻን እዚ ግን ብኣውራጃ ምሕሳብ ማለት ከም መእከብ እንድሕር ተጠቂምካሉ ገበን ኣይኮነን ተረዲኻኒ ምክንያቱ ከከም ሕብረተሰብካ ክትእከብ ከከም ክስታይካ ስለትኽእል ማለት እዩ ስለዚ እንታይ ክብለካ ደለ ሓደ ዝሞተ ሰብ ንኣብነት ኣነ ዝሞተ ሰብ ተረዲኻን በርዝደይ ኣይኽብርን እዩ ተረዲኻን በርዝደይ ዘሎ እዩ ዘኽብር ተረዲኻን ዘሎ እዩ ከዓ ዝህሉ ሓቀይ ተረዲኻን ሕጂ ክትዛረብ እንድሕር ኮንካ ኩሉ ግዜ ምስ ሓደ ክረዳዳእ ዝኽእል በቲ ትምህርቲ በቲ ዓውዲ ክረዳዳእ ዝኽእል ክዛረብ ዝኽእል ሰብ ተዘየምፂኻ ኩሉ ንህልኽ እዩ ገለ ንጊፍቲ ይሰርሕ ገለ ንደቂ ዓዱ ክብል ይሰርሕ ገለ ብሰባት ካይፅላእ ክብል ይሰርሕ ገለ ከዓ ህልኽ ኢለ ዛርቦ ማለት እዩ ተረዲኻን ሕጂ እንታይ ክብለካ ደለ ኣነ ዲስከስ ዝገብር መንእሰይ ተረዲኻኒ በተሓሳስቡ ኣብ ርእሱ ክልዎ ዝኽእል መንእሰይ ተዘይሃኒፅካ እቲ ቃልሲ ዝበሃል ደሎ ኩሉ ግዜ ንሽሙ ከም ቃልሲ ይኸይድ እምበር ተረዲኻን እንዳተጎተተ እዩ ዝነብር ኩሉ ግዜ ማለት እዩ ከም ቃልሲ ግን ክቕፅል ኣይክእል ማለት እዩ ቃልሲ ዝበሃል ዕዉት ኣተሓሳስባ ዘለዎ መንእሰይ ምስ ተፍጥር ተረዲኻ ምስ ትፈጥር ማለት እዩ ሃናፅ ዝኾነ ክቕይር ዝኽእል ተረዲኻን ስለዚ ክቕይር እንድሕር ኮይኑ መጀመርያ ርእሱ ብፍልጠት ክንደቅ ክኽእል ኣሎ ሓደ መንእሰይ ብፍልጠትን ብሕግን እንድሕር ተነዲቑ ካብ ሓቅነት ኣይከሃድምን እዩ እዚ ሕጂ ውፅኢት ናይ ስምዒት እዩ ድለካ ደለኹ ማለት እዩ ስለዚ ናጽነት ኣነ ብሓጎስ ኣይኮንኩን ድገልጾ ናጽነት ብሳዕስዒት ኣይኮንኩን ድገልጾ ማለት እዩ ምክንያቱ ናጽነት ሳዕስዒት ስምዒት እዩ ድለካ ደለኹ ናጽነት ግን ምንባር እዩ ተረዲኻኒ ምንባር ማለት ከዓ እንታይ እዩ ከም ዝበልኩ ናጻ ምዃን ማለት እዩ ተረዲኻኒ ስለዚ እዚ ናጽነት እዚ እሶም ኣምፅኦሞ እዮም ተረዲኻኒ 24 ጉመ 1991 ኣምፅኦሞ እዮም ኩሉ ሰብ ከዓ ዋጋ ከፊሉሉ እዩ ኣነ ንባዕለይ ኣኮይ ከፊሉላ ተረዲኻኒ እታ መሬት ማለት ግን ብድሕሪኡ እቲ ናጽነት እቲ ብሓቂ ትግበር ኣሎ ድዩ ንኣብነት ኣነ ናጽነት ክብል እንከለኹ ኣብ ዓዲ ጓና ከይደ ድስዕስዕ ድነጥር እንተኾይነ እዚ ኣምሰልነት ኢና ምክንያቱ ኣነ ኣብ ፌክ ላይፍ ኢኻ ትነብር እንድሕር ፌክ ትኾንካ ፌክ ኢኻ ተረዲኻኒ ሓቂ ግን ሕልና እዩ ሓቂ ኣብ ውሽጢ እዩ ንሓቂኻ ጎቢጥካ ትንቀሳቐስ ትቕፅል እንድሕር ኮንካ ሓቂ ኩሉ ግዜ ኣብ ውሽጢኻ ኮይና እንዳሰቀየትካ እያ ትኸይድ ወላ ቃል ኣምላኽ እንታይ ይብል መሲልካ ንሓቂ ክትፈልጦ ኢኹም ሓቂኻ ድሓር ባዕላ ሓርያ ክትወፃብኩም ይብል ተረዲኻን ስለዚ ካብ ሓቂ እንድሕር ርሒቑ ሰብ ኣብ ሓቂ ክመፀልካ ይክእል እዩ ግን ኣነ እንታይ ደስ ብለኒ ብሓሳብ ዓለም ናይ ገዛ ርእሳ ሕጊ እንድሕር ሃልይዋ ሰብ ንኸይሕሱ በቲ ሕጊ ተቐይዱ ንክኸይድ ሲቪክስ ቆይሙ እዩ ሲቪክስ ከዓ ሲቲዝን ራይት የፅንዕ ብዛዕባ ሁማን ራይት የፅንዕ ችልድረን ራይት የፅንዕ ኣኒማል ራይትስ የፅንዕ ተረዲኻኒ ስለዚ ብዛዕባ ፖለቲካል ራይት ካይተረፈ ብዛዕባ ኩሉ ኣምባሳደር ኣውለ ይነግረካ ዲፕሎማት ዝበሃሉ እንታይ እዮም ንክሰርሑ ዝነግር ዓውዲ ስለ ዝኾነ እዚ ምስ ተሰሓበ ሰብ ኣበይ ድሕክል ሓደ ካብ ፍልጠት ዝሓከለ ሰብ ሽዑ ኣብ ምንታይ ክኸይድ
ወይ በአውራጃ ክንየትዩ ወይ በዓለቱ ክንየትዩ ወይ ከዓ ብህልኽ ክንየትዩ ማለት እዩ ሲቪክስ ኣብቲ ዝበልኩኻ ፖለቲካል ፓርቲታት ክቆማ መሰል ኣለዎን ሕጂ ንኣብነት ሓደ ሰብ እንድሕር ኣብቲ ናይ ብሓቂ ዓውድ እንድሕር ድነጥፍ ተኮይኑ ወይ በቲ ትምህርቲ በቲ ሕጊ ዝኸይድ እንድሕር ኮይኑ ንዝኾነ ይኹን ኣካል ይቃወም ይደግፍ ከም ሓደ ዜጋር ዝጥምፍ እዩ ንኣብነት ኣብ ጀርመን እንድሕር ሃሊኻ ናይ ናዚስት መፅኦም ኣለዎ ሓቂ ንሳቶም መፅኦም እንድሕር ኣፓርት ቆይሞም ተረዲኻኒ ንክምረፁ በቂዖም ሕጂ ማለት እዩ እንታይ ስለ ድኾኑ እዚኦም ናዚስቶም ዝቕበሎም ሰብ ግን የለን ተረዲኻን ግን ከም ፓርቲ መፅኦም ኣለዎ እንተ ክምረፁን ዘይክምረፁን ግን ጀርመናውያን እዮም ማለት እዩ ስለዚ እንታይ ኣደሓስብ ኣነ መጀመርያ ዝኾነ ይኹን ሰብ ኣብቲ ፖለቲካል ራይት ዝበሃል ዝተፈላለየ ዓይነት መርገፂ ክህልዎ መሰል እዩ ግን بتمرتن بحق مستزارب مالتي رديقان حج بسمعيت اندحر بعليتነት باوراجነት ተጠሪካ تزارب تخونك اب حقي ابا يلان مالتي رديقان حقي نمنتا اينا بعلم مصيت يلكاني سب كابتا تصحيف አይደለ حقي نخيوص